ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ሰኑይ 16 ግንቦት ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ጉዳይ ሰብ ሞያ ህዝባዊ ጥዕና ቀንዲ ቀዳምነት ሕፁያት ፖለቲካ እዩ ተባሂሉ። ሰልፊ ማሕበራዊ ዴሞክራሲ ንኣባልነት ሽወደን ናብ ኔቶ እወ ዝብል ድጋፉ ሂቡ። ፊንላንድ ዝመጽእ ረቡዕ ኣባል ኔቶ ንምዃን ሕቶ ክተቐርብ እያ ተባሂሉ። ሰልፍታት ሓምላይን ጸጋማይን ኣብ ገምጋም ድሕነታዊ ጸብጻብ ከም ዘይሰማምዓ ገሊጸን። ኣርእስታት ዜና ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣብ ዝመጽእ መስከረም ኣብ ዝካየድ ሃገራዊ ምርጫ ንዞባዊ ቆንስላት ዝወዳደሩ ዘለዉ ቀንዲ ሕፁያት ሰልፍታት ፖለቲካ ምድንፋዕ ቁጽሪ ሰብ ሞያ ጥዕና ዋና ቀዳምነቶም ምዃኑ ሬድዮ ሽወደን ዘካየደቶ ዳህሳስ ኣመልኪቱ። ኩሎም 176 ሕፁያት ነቲ ዳህሳስ ኣብ ዝሃብዎ መልሲ፣ 75 ካብኣቶም ጉዳይ ሰብ ሞያ ህዝባዊ ጥዕና ቀንዲ ዛዕባኦም ምዃኑ ኣፍሊጦም ኣለዉ። እዚ ኩነታት ብኸመይ ክመሓየሽ ይኽእል ኣብ ዝብል ሕቶ፣ ካብ ልዑል ደሞዝ ክሳብ ዝለዓለ ናይ ሞያ ዕድላት ዝብሉ እማመታት ቀሪቦም ኣለዉ፣ ብመሰረት ሬድዮ ሽወደን። ትማል ሰንበት ሰልፊ ማሕበራዊ ዴሞክራሲ ንኣባልነት ሽወደን ናብ ኔቶ እወ ዝብል ድጋፉ ብምሃቡ ታሪኻዊ እዩ ዝተባህለሉ ውሳኔ ኣሕሊፉ ኣሎ። ድሕሪ ቁልዕ ወራር ሩስያ ኣብ ልዕሊ ዩክሬን፣ ሽወደን ኣባል ኔቶ ናይ ምዃን መርገጺኣ ዳግመ ግምት ክትገብረሉ ምዃና ከተፍልጥ ምጽንሓ ዝዝከር እዩ። እዚ ኣብ ኣኼባ ቦርድ ሰልፊ ዝተበጽሐ ውሳኔ፣ እቲ ሰልፊ ንዓሰርተታት ዓመታት ሒዝዎ ዝጸንሐ መርገጺ ዝቐየረ ኮይኑ፣ ሽወደን ኣባልነት ኔቶ ንኽትሓትት መንገዲ ዝጸረገ እዩ ተባሂሉሉ ኣሎ። ዘይሻራዊ መርገጺ ንግዚኡ ኣገልጊሉና እዩ፣ እንተኾነ ግና እዚ መርገጺ ንመጻኢ ዘገልግለና ኣይኮነን ኣብ ዝብል መደምደምታ ኢና በጺሕና ዘሎና ክትብል መራሒት ማሕበራዊ ዴሞክራሲ ከምኡውን ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ኣብ ዝሃበቶ ጋዜጣዊ መግለጺ ሓቢራ ኣላ። ኣብ መፋርቕ ሳመር ብስትሮበሪ ምብዓል ኣብ ሽወደን ልሙድ ምዃኑ ዝፍለጥ እዩ። በዚ ድማ ኣፍረይቲ ስትሮበሪ ፍርያቶም ኣብ ዝመጽእ ወርሒ ናብ ዕዳጋ ንምብጻሕ ኣብ ተሸብሸብታ ኣንጎት ምህላዎም ሬድዮ ሽወደን ገሊጻ። ኣብ ሳደርትልያ ደቡብ ስቶክሆልም ዝቕመጣ ካሮሊናን ብጾታን ምስ ሬድዮ ሽወደን ኣብ ዝገበሮ ቃለ መሕትት፣ ኣብ መዓልቲ 6 ሰዓታት እናሰርሓ 14,000 ፍረታት ስትሮበሪ ንኽሓፍሳ ይጽዕታ ምህላወን ገሊጸን። ብማእከላይ ገምጋም ሓደ ሽወደናዊ ኣብ ዓመት 2 ኪሎ ግራም ስትሮበሪ ከም ዘህልኽ ዝፍለጥ እዩ። እዚ ድማ ብደረጃ ሽወደን ብጠቕላላ 20 ሚልዮን ኪሎ ግራም ምዃኑ እዩ ብመሰረት ሬድዮ ሽወደን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና፣ ዜናታትና ይቕጽል። ካብ ሸሞንቲአን ሰልፍታት ባይቶ ሽወደን እቶም ዝበዝሑ ብዓርቢ ንዝወፅእ ትንታነ ሃገራዊ ድሕነት ክቕበልዎ እንከለዉ፣ ሰልፍታት ሓምላይን ጸጋማይን ግና ኣብ መደምደምታታት እቲ ዳህሳስ ከም ዘይሰማምዑ ገሊጾም ኣለዉ። እዚ ጸብጻብ ሽወደን ኣባል ኔቶ ክትከውን ኣለዋ ዶ የብላን ኣብ ዝብል ጉዳይ መርገጺ ወሰደን። እንተኾነ ግና ኣባል ናይዚ ወታደራዊ ሽርክነት ምዃን ዝህቦ ረብሓታት ኣጉሊሑ ገሊጹ ኣሎ። ነዚ እየን ድማ ክልቲአን ሰልፍታት ተቃዊመንኦ ዘለዋ። እዚ ጸብጻብ ብዛዕባ ኔቶ ኣመና እወታዊ እዩ ዝብል መርገጺ ከም ዘለዎ ኣባል ጸጋማይ ሰልፊ ሃካን ስቨንሊን ገሊጹ ኣሎ። ፊንላንድ ናብ ኔቶ ክትጽምበር እንድሕር ወሲና፣ ሰልፊ ዴሞክራሲ ሽወደን ተመሳሳሊ ስጉምቲ ንኽትወስድ ከም ዝደፍእ ክገልጽ ምጽንሑ ዝፍለጥ እዩ። ኣብ መወዳእታ፣ ፊንላንድ ዝመጽእ ረቡዕ ኣባል ኔቶ ንምዃን ሕቶ ከተቕርብ እያ። ፊንላንድ ዝመጽእ ረቡዕ ሕቶ ኣባልነት ኔቶ ከተእቱ ከም እትኽእል ሚኒስተር ጉዳያት ወጻኢ ሃገር ፔካ ሃቪስቶ ገሊጹ። ንሱ ነዚ ኣመልኪቱ ኣብ ዝሃቦ ሓበሬታ፣ ፊንላንዳውያን ብዕንደራ ሩስያ ኣይክሽበሩን እዮም ኢሉ። ሰራዊት ሩስያ ልሙድ ወታደራዊ ተህዲድ፣ ምግሃስ ሉዓላዊ ክሊ ኣየርናን ማያትናን፣ ምናልባት እውን ምጥሓስ መሬታዊ ዶብና ክገብር ከም ዝኽእል ሓሲብና ተቐሪብና ኣሎና ክብል ፔካ ሃቪስቶ ንጋዜጣ ኣፍቶን ብላዴት ሓቢሩ ኣሎ። ምስዚ ብዝተሓሓዝ ሽወደን ምናልባት ንፊንላንድ ቀዲማ ጽባሕ ሎሚ ሰኑይ ናይ ኔቶ ኣባልነት ሕቶ ከተእቱ ከም እትኽእል እዩ ዝግለጽ ዘሎ። ሽወደን ኣቐዲማ ከተመልክት ከም እትኽእል ግምት ኣሎና። ኣብ ሽወደን ብዝካየድ ዘሎ መስርሕ ዕጉባት ኢና። እዚ ንድሕነት ክልቲኣተን ሃገራት ከደንፊዑ ዝብል እምነት እውን ኣሎና ዝበለ ሃቪስቶ፣ ምስ ኔቶ ዝግበር ልዝብ እንድሕሪ ጀሚሩ ብልኡኽ ሚኒስተር ጉዳያት ወጻእን ሚኒስተር ምክልኻልን እዩ ክካየድ ክብል ወሲኹ ኣረዲኡ ኣሎ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሕጂ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።